ደጊምና ሰላም ክቡራት ተኸታተልቲ፣ ሰዓት 6:30 ኣኺሉ ኣሎ። ዜና እንሆ፣ ኣሮን ዓንዳይ ምሳኻትኩም ኣለኹም። ኣብ ባጽዕ ጽፈት ወሃብቲ ኣገልግሎት ቱሪዝም ንምርግጋጽ ዝሕግዝ ርክብ ተኻይዱ። ኣብ ገጠራት ዞባ ማእከል ሸፈነ ክታበት ናብ 87 ሚእታዊት ክብ ኢሉ። ሰሜንን ደቡብን ኮርያ ናይ ላዕለዎት ወታደራውያን ኣዘዝቲ ቀጥታዊ ርክብ ኣካይደን። ኣብ ሰደድን መፍረይን መካይን ዝምርኮስ ቁጠባ ዝውንና ሃገራት ዋዕላ ኣካይደን። ዝርዝሩ እንሆ። ጨንፈር ሚኒስትሪ ቱሪዝም ዞባ ሰሜናዊ ቀይሕ ባሕርን ናይ ስራሕ መሻርኽቱን ብ25 ሓምለ ኣብ ዘካየዶ ርክብ፣ ኣብ ከተማ ባጽዕ ዝርከባ ትካላት ወሃብቲ ኣገልግሎት ቱሪዝም ጽፈት ዝህብኦ ኣገልግሎት ንምምሕያሽ ክጽዕራ መዘኻኸሪ ቀሪቡ። ዋና ዳይሬክተር ክፍሊ ቱሪዝም ኣቶ መጎስ ኣስገዶም፣ እቲ ዞባ ረቋሒታት ቱሪዝማዊ ሰሓብነት ስለ ዝውንን፣ ኣብዚ መዳይ እዚ ዝነጥፋ ትካላት ተኸሲቱ ንዘሎ ትስፉው ናይ ሰላም ሃዋሁ ኣብ ግምት ብምእታው፣ ኣገልግሎተን ንምምሕያሽ ኣበርቲዐን ክሰርሓ ጸዊዑ። ብቕዓትን ጽፈትን ኣገልግሎታትን ፍሕሹው ኣቀባብላን መሰረታውያን ዓንድታት ጽላት ቱሪዝም ምዃኖም ዝሓበረ ኣቶ መጎስ፣ ሞያዊ ዓቕሚ ወነንትን ኣካላትን ትካላት፣ ከምኡውን ቱሪዝማዊ መረዳእታ ሰራሕተኛታት ንምስፋሕን ንምምዕባልን ስልጠናታት ክውደብ ምዃኑ ሓቢሩ። ኣመሓዳሪ ከተማ ባጽዕ ኣቶ ሃይለ ኣስፋ ብወገኑ፣ ትካላት ሕጽረታተን ንምምላእ ጸገማተን ንምቅላልን ክነጥፋ ኮሚቴ ቆይማ ከም ዘላ ኣብሪሁ። ኣኼባኛታት ብወገኖም፣ ዝድለ ዘሎ ዕላማ ንኽሰምር ምትሕብባር ኩሎም መሻርኽቲ ኣገዳሲ ምዃኑ ብምጥቃስ፣ ብቕዓትን ምሕደራን ትካላት ወሃብቲ ኣገልግሎት ዝብርኸሉ ባይታ ክፍጠር፣ ንጥፈታተን ንምምዕባል ናይ ለቓሕ መደባት ክተኣታቶ፣ ውሕስነት ቀረባት ሃለኽቲ ክረጋገጽ ዝብሉን ካልኦትን ርእይቶታት ኣቕሪቦም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ኣብ ዘስምዖ መዛዘሚ ቃል፣ ኣብ ኣገዳስነት ጽሬት ጸቒጡ ድሕሪ ምዝራብ፣ ትካላት ዝህብኦ ኣገልግሎት ንክብርታት ሕብረተሰብና ዘንጸባርቕ ክኸውን ብምዝኽኻር፣ ዘለዎም ጸገማት ንምቅላል ምምሕዳር ዞባ ኣብ ጎኖም ምህላዉ ኣረጋጊጾም። ኣብ ዝሓለፈ ሽዱሽተ ኣዋርሕ ኣብ ገጠራት ዞባ ማእከል ሸፈነ ክታበት ናብ 87 ሚእታዊት ክብ ከም ዝበለ ጨንፈር ሚኒስትሪ ጥዕና ብ26ን 27ን ሓምለ ኣብ ዓዲ ጓዕዳድ ኣብ ዝገበሮ ገምጋም ስራሕ ተሓቢሮም። ኣብ ቀዳማይ መንፈቕ ሓድሽ መልከፍቲ ሕማም ዓሶ ከም ዘይነበረ ዝጠቐሰ ጸብጻባት እቲ ጨንፈር፣ መጠን ክታበት ኣብ ንኡስ ዞባ በሪኽ ናብ 89 ሚእታዊት፣ ኣብ ንኡስ ዞባ ሰረጀቓ ናብ 90 ሚእታዊት፣ ኣብ ንኡስ ዞባ ጋላ ነፍሒ ድማ ናብ 85 ሚእታዊት ክብ ከም ዝበለ ኣብሪሆም። ኣብቲ ጸብጻብ ዝበዝሓ ነብሰ ጾራት ናብ ትካላት ጥዕና ከም ዝመላለሳን ዝሓርሳን ክጥቀስ እንከሎ፣ ኣብ ንኡስ ዞባ ጋላ ነፍሒ ኣገልግሎት ቅድመ ሕርሲ ናይ ዝረኽባ ነብሰ ጾራት ቁጽሪ ኣብዚ ዓመት እዚ ብዕጽፊ ከም ዝወሰኸ ከም ኣብነት ተጠቒሶም። ሓላፊ ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰለሞን ኣብ ዘስምዖ ቃል፣ ዕላማ እቲ ገምጋም ትካላት ጥዕና ዝህቦ ኣገልግሎትን ብድሆታትን ኣፍሊጥካ ንምቅላሉን ንምፍትሑን ናይ ስራሕ መደብ ንምውጻእን ንትግባረ ንምግስጋስን ከም ዝኾነ ገሊጾም። ኣብ መወዳእታ ዝተራእዩ ሕጽረታት ፍታሕ ክናደየሎም፣ ኣፍልጦን ንቕሓትን ዜጋታት ክብ ንምባል ድማ ጎስጓሳት ክካየድ ዝብሉ ለበዋታት ቀሪቦም። ብ28 ሓምለ ምሸት ኣብ ሓውሲ ከተማ ሻምብቆ ብዝሃረመ 83 ሚሊ ሜተር ዝተዓቀነ በረድን ህቦብላን ዝተሓወሶ ብርቱዕ ዝናብ ኣብ ህይወት ሰብን ንብረትን ጉድኣት ኣውሪዱ። ብመሰረት ደንጉዩ ዝበጽሐና ሓበሬታ፣ ወዲ 15 ዓመት ህጻን ብውሕጅ ክውሰድ እንከሎ፣ ቤት ትምህርቲ ማእከላይ ደረጃ ሓወልቲ ኣብ ክፍልታታን ንብረታን ዕንወት ወሪዱ። በዚ ብርቱዕ ዝናብ ሽዱሽተ መምሃሪ ክፍልታት ዘጠቓልል ክልተ ብሎካት፣ ከምኡውን ክልተ መኻዚኖን ሓደ ቤት ጽሕፈትን ዚንጎ ብንፋስ ተቐንጢጡ ተወሲዱ። ኣብቲ ክፍልታት ዝጸንሐ መጻሕፍትን ከብሕታትን ድማ በቲ ዘጋጠመ ሓደጋ ካብ ጥቕሚ ወጻኢ ከም ዝኾነ ወኪል ኤረና ሓቢሩ። ብዘይካዚ ብርክት ዝበለ ኣጓዱ እውን በቲ ሓደጋ ዝናብ ከም ዝፈረሰ እቲ ዝረኸብናዮ ሓበሬታ የረድእ። እዚ ድምፂ ሓፋሽ ኤርትራ እዩ። ኣህጉራዊ ዜና። ሰሜንን ደቡብን ኮርያ ብ31 ሓምለ ናይ ላዕለዎት ወተሃደራውያን ኣዘዝቲ ቀጥታዊ ርክብ ከም ዘካየዳ ማዕከናት ዜና ኣቃሊሐን። እዚ ርክብ እዚ ድሕሪ እቲ ኣብ ዝሓለፈ ወርሒ ሰነ ዝተኻየደ መበል ካልኣይ ክኸውን እንከሎ፣ ኣብ ዶባት ክልቲአን ሃገራት ንሸነኽ ደቡብ ኮርያ ኣብ እትርከብ ዓዲ እዩ ተኻይዱ። እቲ ርክብ መራሕቲ ክልቲአን ኮርያታት ኣብ ዝሓለፈ ወርሒ ሚያዝያ ኣብ ዘካየድዎ ታሪኻዊ ርክብ ንዝተበጽሐ ስምምዕ ምቁራጽ ተጻብኦታትን ምውጋድ ተኹታኺ ንጥፈታትን ንምግምጋም ከም እተኻየደ ማዕከናት ዜና ክልቲአን ሃገራት ሓቢረን። ሚኒስትሪ ምክልኻል ደቡብ ኮርያ ኣብ ዝሓለፈ ሰሙን ኣብ ዘውጽኦ መግለጺ፣ ነቲ ዝተበጽሐ ስምምዕ ንምትግባር ዘለዎ ቅሩብነት ንምርግጋጽ፣ ኣብቲ ብከቢድ ወተሃደራዊ ህላወ ዝፍለጥ ንክልቲአን ሃገራት ዘራኽብ ዶባት ንዘሎ ናይ ሓለዋ ቦታታት ከጉድሎን ኣኽቲትዎ ዘሎ ከበድቲ ኣጽዋር ክንክን መደብ ሓንጺጹ ምህላው ምግላጹ ይፍለጥ። እንተኾነ ግን፣ ምምሕዳር ዋሽንግተን ኣብዚ ቅንያት እዚ ኣብ ዘውጽኦ መግለጺ፣ ሰሜን ኮርያ ኣዕናዊ ኣጽዋር ናይ ምህንዳስን ምምዕባልን ንጥፈታት ትቕጽል ከም ዘላ ዘረጋግጽ ጸጥታዊ ሓበሬታ ከም ዝረኸበ ብምግላጽ፣ ሰሜን ኮርያ ዝኣተወቶ ውዕል ምዕናው ማእከላት ምምዕባል ኒውክለሳዊ ኣጽዋር ንምትግባር ኣህጉራዊ ተጽዕኖ ክተርር ምጽውዑ ይዝከር። ቁጠበን ኣብ መፍረን ሰደድን መካይን ዝምርኮስ ሃገራት ብ31 ሓምለ ኣብ ከተማ ጀኔቫ ስዊዘርላንድ ዋዕላ ኣካይደን። እዚ ወከልቲ ካናዳ፣ ሜክሲኮ፣ ኣውሮጳዊ ሕብረት፣ ጃፓንን ደቡብ ኮርያን ዝተሳተፎ ዋዕላ፣ ብቐንዱ ኣሜሪካ ኣብ እታው ተሽከርከርቲ ከተጽንዖ ወጢና ንዘላ ወሰኽ ቀረጽ እታው ኣብ ምግጣም ዘተኮረ ምንባሩ ተሓቢሩ። ኣብቲ ዋዕላ ዝተሳተፉ ኣካየድቲ ስራሕ፣ ኣፍረይቲ ተሽከርከርቲ ኩባንያታት፣ ነጋዶ፣ ማሕበራት ሰራሕተኛታትን ኢንዱስትሪታትን ኣሜሪካ ኣብ እታው መካይን ወሰኽ ቀረጽ ምስ እትውስን፣ ንኣሜሪካውያን ተጠቀምትን ኢንዱስትሪ ተሽከርከርቲ ኣሜሪካን ብኣሉታ ከም ዝጸሉን ዕድላት ሸቕለት ከም ዝጎድልን ኣጠንቂቖም። ቤት ጽሕፈት ንግዲ ምምሕዳር ፕረዚደንት ትራምፕ ኣብ ዝሓለፈ ወርሒ ግንቦት ኣብ ዘውጽኦ መግለጺ፣ ኣብ ልዕሊ እታው መካይን መቀያየሪ ኣቕሑን ኣካላት ምርመራታት ከም ዝካየድ ምግላጹ ይፍለጥ። ኣሜሪካ ኣብ ልዕሊ እታው መካይን ወሰኽ ቀረጽ ምስ እትውስን፣ ኤውሮጳዊ ሕብረት እቲ ብዝለዓለ መጠን ዝህሰ ምዃኑ ይግለጽ። ጀርመን ልዕሊ 20 ሚእታዊት ካብ ጠቕላላ ሰደድ መካይን ዓለምና እተካይድ ክትከውን እንከላ፣ ጃፓን ድማ ብ13 ሚእታዊት ካልኣይ ተርታ ሒዛ ትርከብ። ኣሜሪካ፣ ካናዳ፣ ሜክሲኮ፣ ብሪጣንያን ደቡብ ኮርያን ድማ ንጃፓን ተኸቲለን ይርከባ። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ዝተኸስተ ባርዕ መሮር ኣብ ትሕቲ ቁጽጽር ክውዕል ብዘይምኽኣሉ፣ ኣብ ህይወት ሰብ፣ ንዋትን ኣከባብን ከቢድ ዕንወት የውርድ ከም ዘሎ ተገሊጹ። ዛጊት ሸሞንተ ሰባት ከም ዝሞቱን ብኣማኢት ኣሽሓት ዝቑጸሩ ካብ ቤት ንብረቶም ከም እተመዛበሉን ዝሓበሩ ሰብ መዚ ሲቪላዊ ድሕነት እቲ ክፍለ ሃገር፣ ብነፈርትን ሄሊኮፕተራትን ዝተሰነየ ስራሓት ምጥፋእ ሓዊ ይካየድ ከም ዘሎ ኣፍሊጦም። እቲ ብ23 ሓምለ ዝተበገሰ ባርዕ መሮር ኣብቲ ከባቢ ብዘሎ ድሩቕን ብርቱዕን ንፋስ ተሰንዩ ዓሰርተታት ኣሽሓት ሄክታራት ጫካ ሃሚኹ ከም ዘሎ ኣረዲኦም። ምምሕዳር ክፍለ ሃገር ካሊፎርኒያ ህጹጽ ናይ ሓደጋ እዋን ድንጋጌ ኣዊጁ ከም ዘሎ ይፍለጥ። ዜና ንምዝዛም ኣርእስታቱ። ኣብ ባጽዕ ጽፈት ወሃብቲ ኣገልግሎት ቱሪዝም ንምርግጋጽ ዝሕግዝ ርክብ ተኻይዱ። ኣብ ገጠራት ዞባ ማእከል ሸፈነ ክታበት ናብ 87 ሚእታዊት ክብ ኢሉ። ሰሜንን ደቡብን ኮርያ ናይ ላዕለዎት ወተሃደራውያን ኣዘዝቲ ቀጥታዊ ርክብ ኣካይደን። ኣብ ሰደድን መፍረን መካይን ዝምርኮስ ቁጠባ ዝውንና ሃገራት ዋዕላ ኣካይደን። ዜና ተፈጺሙ። Thank you.